ሰላም ክቡራት ተኸታተልቲ፣ ንሎሚ 11 ጥቅምቲ ኣብ ዝተዳለወ ዜናታት፣ ኢትዮጵያ ሕጂ እውን ሰምሳሪ ተባሂሉ ዝተጠርጠረ ኤርትራዊ ናብ ዓዲ ጥልያን የሕሊፋ ምሃባ ምግላጹ፣ ኤምባሲ ሩስያ ኣብ ኤርትራ ብዛዕባ ትግራይ ዘትየ ምባሉ፣ ኣብ ኤርትራ ዘሎ ኩነታት ብዝምልከት ብማዕከን ዜና ቢቢሲ ዝተቓልሐ ጸብጻብ፣ ኣብ ሽረ መጥቃዕቲ ምፍጻሙ ምግላጹ፣ ንእስራኤልን ሊባኖስን ዘሰማምዕ ዛዛሚ ውዕል ተዳልዩ ምህላው ምሕባሩን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ካብ ኣፍሪቃ ናብ ዓዲ ጥልያን ብናይ ሊብያ መንገዲ ስደተኛታት የሰጋግር ነይሩ ተባሂሉ ተጠርጢሩ ኣብ ትሕቲ ቀይዲ ንኽኣቱ ኣብ ትሕቲ ናይ ተደለይቲ ዝርዝር ኣህጉራዊ ፖሊስ ወይ ኢንተርፖል ከምኡ እውን ፖሊስ ዓዲ ጥልያን ዝጸንሐ ኤርትራዊ ድሕሪ ናይ 2 ዓመታት ድልያ ኣብ ኢትዮጵያ ኣብ ትሕቲ ቀይዲ ድሕሪ ምእታዉ ንዓዲ ጥልያን ተረኪቡ ምህላዉ ናይ ሚኒስትሪ ፍትሒ ዓዲ ጥልያን ምንጪ ከም ዝሓበረ ማዕከን ዜና ሮይተርስ ሓቢራ። እታ ማዕከን ነቲ ወዲ 35 ዓመት ኤርትራዊ እዩ፣ ሽሙ ድማ ተመስገን ገብሩ እዩ ዝበሃል ኢላ ጠቒሳቶ ዘላ ሰምሳሪ ምዃኑ ዝተጠርጠረ ዜጋ ናብ ኣውስትራልያ ክኸይድ ኣብ መዕርፎ ነፈርቲ ኣዲስ ኣበባ ቦሌ እንዳተዳለወ እንከሎ ኣብ ትሕቲ ቀይዲ ከም ዝኣተወን ናብ ፍርዲ ክቐርብ ከኣ ናብ ዓዲ ጥልያን ከም ዝተሰጋገረን ተገሊጹ። ነዛ ማዕከን ሓደ ምንጪ ሚኒስትሪ ፍትሒ ዓዲ ጥልያን ከም ዝሓበረ፣ እዚ ወዲ 35 ዓመት ጥርጡር ሰምሳሪ ሓደ ካብቶም ቀንዲ ካብ ኣፍሪቃ ናብ ኤውሮጳ ስደተኛታት ንምስግጋር ኣትኪሉ ዝሰርሕ ዝነበረ መርበብ ምንባሩ ከም ዝጥርጠር ከም ዝሓበራ ክትገልጽ እንከላ፣ ኣብ ሲሲልያ ዓዲ ጥልያን ኣብ እትርከብ ከተማ ፓሌርሞ ዘለዉ ፈራዶ ካብ 2020 ኣትሒዞም ብዘይሕጋዊ ምስግጋር ደቂ ሰባት ኣብ ትሕቲ ቀይዲ ክኣቱ ውሳነ የሕሊፎም ከም ዝነበሩ፣ ኢንተርፖል ከኣ ኣብ ናይ ተደለይቲ ውልቀ ሰባት ዝርዝር የእትይዎ ምጽንሑ እያ ገሊጻ ዘላ። እዚ ይኹን እምበር፣ ቅድሚ ሕጂ መንግስቲ ዓዲ ጥልያን ንመድሃነ ዝበሃል ሰምሳሪ ዝሓዘ መሲልዎ፣ ንሓደ ንጹህ ዜጋ ብናይ ሽም ምምስሳል ካብ ሱዳን ናብ ዓዲ ጥልያን ከም ዝሰጋገር ብምግባር ንነዊሕ እዋን ኣብ ቤት ማእሰርቲ ኣጽኒሑ ነይሩ እዩ። ከም ዝዝከር፣ ኣብ ዝሓለፈ ቀረባ መዓልታት ኢትዮጵያ ነቲ ብልሙድ ብወሊድ ዝጽዋዕ ተወልደ ዝበሃል ሰምሳሪ ናብ ሃገረ ሆላንድ ዘረከበት ኮይና፣ ድሮ እውን መስርሕ ፍርዲ ተጀሚሩ ምህላው እዩ ዝግለጽ። ኢንተርፖል ይኹን መንግስቲ ሆላንድን መንግስቲ ዓዲ ጥልያንን ሕጂ እውን ጌና ኣብ ዝርዝር ተደለይቲ የእትዩ ኣብ ፍርዲ ክቐርቡ ዝደልዮም ዘለዉ ሰምሰርቲ ከም ዘለዉ ክፍለጥ ተኻኢሉ ኣሎ። ኣብ ኤርትራ ዝርከብ ኣምባሳደር ሃገር ሩስያ ምስ ፈጻሚ ስራሕ ኤምባሲ ሃገረ ደቡብ ሱዳን ኣብ ኤርትራ ፒተር ማዲሶን ተራኺቡ ብጉዳይ ሽምግልና ቅልውላው ሱዳን ከምኡ ድማ ኣብ ትግራይ ዘሎ ኩነታት ኣመልኪቱ ከም ዝዘተየ ብመንገዲ ዕላዊ ናይ ማሕበራዊ ገጻት ሕሳቡ ጽሒፉ። እቲ ኣምባሳደር ኣብ ጽሑፉ ምስ ፈጻሚ ስራሕ ኤምባሲ ደቡብ ሱዳን ኣብ ኤርትራ ፒተር ማዲሶን ኣብ ዝተራኸበሉ እዋን ኣብ ዞባውን ኣህጉራውን ኣጀንዳ ኣተኲሮም ከም ዝዘተዩ ከምኡ ድማ ኩነታትን ተስፋን ክልተኣዊ ዝምድናታት ደቡብ ሱዳንን ኤርትራን ጻዕርታት ሽምግልና ክልቲአን ሃገራት ኣብ ምፍታሕ ቅልውላው ሱዳንን እዋናዊ ምዕባለታት ትግራይን ኣመልኪቶም ከም ዝዘተዩ ተገሊጹ። ከም ዝፍለጥ ሩስያን ኤርትራን ኣብዚ ቀረባ እዋን ዘለወን ቅርብ እንዳዛየደ ዝመጽእ ዘሎ ኮይኑ ኣብ ሓፈሻዊ ጉባኤ ውድብ ሕቡራት ሃገራት እውን ኤርትራ ኣብ ጎኒ ሩስያ ዝገብራ ድምጺ ክትህብ እያ ተራእያ ዝነበረት። ሩስያ ብወገና ምስ ቻይና ብምዃን ጉዳይ ኲናት ትግራይ ንሱ ዘስዓቦ ሰብኣዊ ቅልውላውን ኣብ ባይቶ ጸጥታ ውድብ ሕቡራት ሃገራት ከም ቀንዲ ዛዕባ ከይለዓል ብተደጋጋሚ ኣንጻራዊ ድምጺ ክትህብ ተራእያ ዝነበረት ኮይና ኣብ ዝሓለፈ ወርሒ መጋቢት ከኣ ናይ ቅድም ኣተሓባባሪ ህጹጽ ሓገዝ ውድብ ሕቡራት ሃገራት ማርክ ሎውኮክ ካብተን ሓሙሽተ ቀወምቲ ኣባላት ባይቶ ጸጥታ ዝኾናን ድምጺ ብድምጺ ክስዕራ ዝኽእላን ሃገራት ሩስያን ቻይናን ኣብ ጉዳይ ኢትዮጵያ ጣልቃ ምእታው እዩ ብዝብል ከም ዝተቃወማ ማዕከን ዜና ኣጃንስ ፍራንስ ፕረስ ጸብጺቡ ነይሩ እዩ። ኣብ ኤርትራ ኣብዚ ቀረባ እዋናት ክካየድ ዝጸንሐ ግፋን ጻውዒት ክተትን ብዝሓየለ መልክዑ ይቕጽል ከም ዘሎን ብፍላይ ድማ ኣብ ዝሓለፈ ሒደት መዓልታት ኣብ ኣስመራን ካልኦት ከባቢታትን ገዛ ገዛ ብምእታው ዝግበር ተፍቲሽ፣ ትካላትን መንበሪ ኣባይትን ምዕሻግ፣ መካይን ደው ኣቢልካ ምሕታትን ቅድሚ ሕጂ ካብ ዝተራእዩ ግፋታት ብዝሓየለ ኣገባብ ይካየድ ምህላዉ ቢቢሲ ኣረጋጊጹ። ቢቢሲ ካብ ዝተፈላለዩ ከባቢታት እታ ሃገር ከምኡ እውን ኣብ ወጻኢ ሃገራት ዝነብሩ ነቲ ኣብ ውሽጢ እታ ሃገር ዝካየድ ዘሎ ብቐረባ ካብ ቤተሰቦም ዝከታተልዎ ዝረኸቦ ሓበሬታ ህዝቢ በቲ ዘሎ ኩነታት ተጸጊሙ ከም ዘሎ ክርዳእ ከም ዝኸኣለ ገሊጹ። እቲ ዝካየድ ዘሎ ግፋ ካብ ሰራዊት ዝኸብለሉን ኣብ ቀረባ ግዜ ንኣባላት ዕቑር ሰራዊት ዝተገብረ ጻውዒት ዘየኽበሩን ንምህዳን ምዃኑ ምንጭታቱ ከም ዝሕብሩ ገሊጹ። እቲ 55 ዝተባህለ ደረት ዕድመ ጥራሕ ዘይኮነ ኣብ ብዙሕ ከባቢታት ክሳብ 60ን ልዕሊኡን ዝዕድሚኦም ኣቦታት ከይተረፉ ተገዲዶም ይኸቱ ኣለዉ። ነዊሕ ዓመታት ካብ ሰራዊት ኮብሊሎም ዝነበሩ መንእሰያት ከኣ ብኹሉ ተጻይቦም ብግዲ ናብ ሰራዊት ይምለሱ ኣለዉ ዝበለ እቲ ምንጭታት ነቲ ጻውዒት ዘየኽበሩ እናተሃደኑ ይግፈፉን ይጋፍዑን ከም ዘለዉ ተሓቢሩ። ብኻልእ ወገን ደቆም ዝተሓብኡ ወይ ንታዕሊም ዘይከዱ ስድራ ቤታት ደቆም ከረክቡ እንተዘይኮይኑ ግን ገዛውቶም ክዕሸግ ምዃኑ ተነጊርዎም ኣለውን ተባሂሉ። ሓያሎ መንእሰያት ሕዱር ሕማም ዘለዎም ከይተረፉ ስድራና ካብ ዝከላበቱ ኣባይትና ካብ ዝዕጾም ብምባል ይኸቱ፣ ገሊኦም ከኣ ኣብ ፈቐዶ ጎቦታትን ስንጭሮታትን ተሓቢኦም ሕማቕ ህይወት የሕልፉ ከም ዘለዉ ተገሊጹ። ብተወሳኺ እዞም ምንጭታት እዚ ናይ ሕጂ ግፋን ጻውዒትን ዝኸፍአ ዝገብሮ ንደቂ ኣንስትዮ እውን ዘየናሕሲ ምዃኑ እዩ ክብሉ እንከለዉ፣ እቲ ምጥቕቋም ንሓድሕድካ ድማ እቶም ጎረባብቲ እዮም ንሓድሕዶም ዝተሓሳሰቡ ዘለዉ ብምባል ብፍላይ እቲ ንደቂ ኣንስትዮ ዝግበር ዘሎ ጻውዒት በቲ ካብቲ ጎረባብቲ ዝነቅል ሓበሬታ ምዃኑ ሓቢሮም። ኣብ ገለ ምምሕዳራት ኣስመራ ጸገም ጥዕና ዘለዎም ዜጋታት ናይ ሕክምና ወረቓቕቶም ሒዞም እኳ እንተቐረቡ፣ ጉዳይኩም ኣብኡ ክረአ እዩ ብምባል ብሃንደበት መካይን ጽዒኖም ከም ዝተወስደ ተገሊጹ። ኣብ ከረንን ከባቢኡን እውን ቅድሚ ሕጂ ብሰንኪ ሕዱር ሕማምን እርጋንን ካብ ሰራዊት ተሰናቢቶም ዝነበሩ ኣቦታት ከይተረፈ ብኣልማማ ብግዴታ ከም ዝኸተቱ እውን ምንጭታትና ብተወሳኺ ኣረዲኦም ክትብል ሓቢራ ኣላ። እቲ ኣብ ገጠራት ክገብርዎ ዝጸንሑ ምክልባት ኣብ ኣስመራ እውን ጀሚሮም ኣለዉ። ንስድራ ቤት ብኩቦን ቀበሌ ብልቼንሳን ካልእን ከሰራጥዎም ጀሚሮም ኣለዉ። እቲ ኩነታት ከኣ እንዳኸፍአ ይኸይድ ኣሎ። ካድረታት ድማ እዚ ናይ ህላወ ጉዳይ እዩ፣ ምቕባር ወያነ እዩ እንዳበሉ ሎሚ ዘይከተተ፣ ውላዱ ዘየኽተተ፣ ዝሓብአ ወይ ክሕባእ ዝተሓባበረ ከቢድ ሃገራዊ ክሕደት እዩ ብምባል የጠንቅቑን ህዝቢ ከለዓዕሉ ይፍትኑ ምህላዎም እዞም እዛ ማዕከን ካብኦም ሓበሬታ ረኺበ ዝበለቶም ምንጭታት ከም ዝሓበሩ ገሊጻ ኣላ። ኣብ ትግራይ ዝካየድ ዘሎ ኲናት ሕጂ እውን ይቕጽል ከም ዘሎ ኣብ ዝግለጸሉ ዘሎ እዋን፣ ኣብ ሽረ ናይ ድሮን መጥቃዕቲ ከም ዝተኻየደን ክልተ ሲቪላውያን ደቂ ኣንስትዮ ከም ዝተጎድኣን ብወገን ትግራይ ኣብ ዝወጸ ዜና ተሓቢሩ። ኣብቲ ብኣባል ፈጻሚ ስራሕ ህወሓትን ሓደ ካብ ላዕለዎት መራሕቲ ትግራይን ፕሮፌሰር ክንደያ ገብረሂወት ዘርጊሕዎ ዘሎ ሓበሬታ ከኣ ቃል ብቓሉ፣ ሎሚ ሰብ ኣልቦ ነፋሪት ኣብይ ኣሕመድ ኣብ ወሰን ከተማ ሽረ ዝገበረቶ መጥቃዕቲ ክልተ ደቂ ኣንስትዮ ሲቪላውያን ኣቑሲላ። እቶም ግዳያት ናብ ሆስፒታል ስሑል ሽረ ተወሲዶም። እዚ ይኹን እምበር መሐከሚ መሳለጥያታት ዘይብሉ ሆስፒታል ብዙሕ ክገብር ኣይክእልን እዩ ብምባል ጽሒፉ እዩ ዝርከብ። እዚ ከምዚ ኢሉ እንከሎ ድማ ብወገን ሽረ ዝመጸ ኣብ ከባቢ ዓዲ ኮኾብ ኲናት ይካየድ ምህላዉ ዝተገለጸ ኮይኑ፣ ኣብ ዶባት ኤርትራን ትግራይን ብወገን ዛላምበሳ ኣብ መንጎ ሓይልታት ፈደራል ትግራይን ኤርትራን ሓያል ኲናት ይቕጽል ምህላዉ ተገሊጹ። ንሊባኖስን እስራኤልን ዘሰማምዕ ዛዛሚ ውዕል ማያዊ ግዝኣት ከም ዝተዳለወን እዚ መስርሕ ናብ ታሪኻዊ ውዕል ክልቲኤን ሃገራት ከም ዝሰጋገርን ወከልቲ ክልቲኤን ሃገራት ሎሚ ሰሉስ ገሊጾም። ወኪል እስራኤል ራሽ ሃኒካ፣ እቲ ውዕል ኣብ ምብራቓዊ ማያዊ ግዝኣት ማእከላይ ባሕሪ ንዝለዓል ምስሕሓብ ክፈትሖ ይኽእል እዩ ክብል እንከሎ፣ ፖለቲካዊ ሰልፍን ጉጅለ ሚሊሻን ሊባኖስ ሖዝቡላህ በንጻሩ፣ እስራኤል ኣብቲ ዘሰሓሕብ ቦታታት ነዳዲ ከተውጽእ እንተፈቲና መጥቃዕቲ ክፍጸማ እዩ ክብል ኣፈራሪሑ ኣሎ። ሰበ ስልጣን እስራኤልን ሊባኖስን ንዘሰሓሕቡ ነጥብታት ንምፍታሕ ዝሓለፈ ሰሙን ምስ ኣሜሪካዊ ሸምጋሊ ተራኺቦም ከም ዝነበሩ እውን እቲ ዜና ይሕብር። ፕሬዚደንት ሊባኖስ ሚካኤል ዖን ኣብ ዝሃቦ ርእይቶ፣ እቲ ውዕል ምስታ ንሃገሮም ኣፍልጦ ዘይትህብን ካብኡ ሰጊሩ ከም ጸላኢት እትረአን እስራኤል ጽምዶ ንምፍጣር ክሕግዝ እዩ ማለት ኣይኮነን ኢሉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።